Amin. ሃያል ጊዜ ሆይኖ እንት ተፈላልናይ እታልብ ኸው ንሰባ ወግና አይም ሰልኪ ግና ፍቅርት ቀትልዮ ከሳቅየ ምሳኽ ዝገደፍክዎ ኣካልክ ግዒዙ ሕልና ዓሪብዎ ውሽጥኽ ግን ዋይ ሓቁ መዓስኪ ሒደዎ ኣሮዶኒ ንሳ መናዩ ዝነብዖ ብፍቕርሓን ሒኖ ቤት ፍርድኽ ቀጽዖ ንዝጠለመዶ ቅሳነት ይህቦ ምስክር እንድዮ ንዋይ ሕጂ ዘለኽዮ እዚ ንኸይመፅ ኣይፋልክን ኢለኪ ኣረጋጊት ክድኺ ንዋይ ፍቕሪ ከምዘ ከቢርካ ውሽጢ ውሽጢ ሳትዩ ንዋይ ዝረአ ብደጌኻ ኣኺ ኣኺ ኺ ኣኻይ ጌጋን ድዩ ነይሩ ንዋይ መንገድኺ ንባዕሉ ከመይ ዘይንድር ዋኻኸይ ስምንድዩ ቀሊሉ እሞኸምኡ ንደን ኢለ ንዋይ መናዩ ዝንብዑ ዝቐጽዖ ኣኻኻ ይ ላላላ ሆሆሆ ሆይ ላሌላ ፈርድክኒ እንዴኸ ንዝኸፍአ ነገር እግና ነይ ሓስኮልክ ትናትክያ ዓቢ ፍቕርቐት የልካዶ ትቐስ ናብዛ ምድሪ እንኹንዶ ይርኦ ገዝኪ ተሸማጢጡ ዓብሊለዎ ማዳ ወስኪ ተቐናጢትሁ ፍቕሪ ውሓንሒኑ መሲል ክድዋዛ ኣይውክሎኒ ንፍቕሪ ዋላ ይህጥር ጅባ እናኹንዶ ይርኦ ገዝኪ ተሸማጢጡ ዓብሊል ወማዳ ወስኪ ተቐናጢትሁ ፍቕሪ ውሓንሒኑ መሲል ክድዋዛ ኣይውክሎኒ ንፍቕሪ ዋላ ይህጥር ጅባ ጽድፍ ብገደል ፈርድክኒ እንዴኸ ንዝኸፍአ ነገር እግና ነይ ሓስኮልክ ትናትክያ ዓቢ ፍቕርቐት የልካዶ ትቐስ ናብዛ ምድሪ እንኹንዶ ይርኦ ገዝኪ ተሸማጢ ተቐናጢትሁ ፍቕሪ ውሓንሒኑ መሲል ክድዋዛ ኣይውክሎኒ ንፍቕሪ ዋላ ይህጥር ጅባ እንኹንዶ ይርኦ ገ
سكيت شماتيتو عاملي لي هو مرا وسكيت غناتيتو فغير وحان حينو ما سيلك الوازع ايوكلوني نفوري ولا يهدر جبار.